ሰላም ዝኸበርኩም ተኸታተልትና፣ ንሎሚ ዝበልናዮ ሓድሽ ዛዕባ እንሆ። ምሳና ክትጸንሑ ብኽብሪ ንዕድመኩም። ንዓኹም ሰናይ ምክትታል። ኣብ ከተማ ጋምቤላ ዕጡቓት ሓይልታት ብዝፈጸሞ መጥቃዕቲ ልዕሊ 40 ሰባት ከም ዝተቐትሉ ሰብ መዚ እቲ ክልል ገሊጾም። ምምሕዳር እቲ ክልል ዕጡቓት ኦነግ ሸነን ግንባር ናጽነት ጋምቤላን እዮም ዝበሎም ሓይልታት ብሰሉስ ሰነ 7 2022 ወጋሕታ ኣብ ርእሰ ከተማ ጋምቤላ ኣብ ዝፈጸሙ መጥቃዕቲ ምስ ሓይልታት ጸጥታ ንሰዓታት ዝጸንሐ ልውውጥ ተኹሲ ከም ዝነበረ ነበርቲ እታ ከተማ ገሊጾም። ካብ 40 ንላዕሊ ዝኾኑ ሰባት ክቕተሉ ከለዉ፣ ካብዚኦም እቶም 10 ኣባላት ሓይልታት ጸጥታ፣ እቶም ዝተረፉ ድማ ኣባላት እቶም ዕጡቓት ከም ዝኾኑ ስሙ ንኽጥቀስ ዘይደለየ በዓል ስልጣን እቲ ክልል ኣረጋጊጹ። ካልእ በዓል ስልጣን እቲ ክልል ቁጽሪ ዝሞቱ ሰባት ካብ 40 ከም ዝዛይድን ካብዚኦም እቶም ክልተ ሰላማውያን ዜጋታት፣ እቶም 11 ኣባላት ሓይልታት ጸጥታ፣ እቶም ዝተረፉ ድማ ካብቶም ዕጡቓት እዮም ክብል ገሊጹ። እቶም ሓይልታት ጸጥታ ኣብ ሻጣን ኣብ ዝተፈላለዩ ቦታታት ዳህሳስ ይገብሩ ዘለዉ፣ ቁጽሪ እቶም ዝሞቱ ሰባት ክውስኽ ከም ዝኽእል ብልክዕ ንምፍላጥ ድማ ኣጸጋሚ ምዃኑ እዩ ሓቢሩ። ህይወቶም ካብ ዝሓለፉ ብተወሳኺ 36 ሰባት ከም ዝተጎድኡን ኣብዚ እዋን እዚ ሕክምና እናተዋህቦም ከም ዝኾነ ድማ ገሊጹ። እቲ ትማሊ ዝተፈጸመ መጥቃዕቲ ብፍላይ ኣብ ቤት ጽሕፈት ምምሕዳርን ባይቶ ህዝቢ እቲ ክልልን ዘተኮረ ስለ ዝኾነ፣ ናይቲ ክልል ቀንዲ ትካላት ንምቁጽጻር ዝዓለመ ከም ዝነበረ በዓል ስልጣን ነበርቲ እቲ ክልል ይዛረቡ። እቶም ዕጡቓት ዳርጋ ፍርቂ ክፋል ጋምቤላ ተቖጺሮም ከም ዝነበሩን ኣብቲ ንፍርቂ መዓልቲ ዝጸንሐ መጥቃዕቲ ብዙሓት ኣባላት ከም ዝተቐትሉ ይግለጽ። ፕረዚደንት ክልል ጋምቤላ ኣይተ ኦሞድ ኡጁሉ ሰሉስ ኣጋ ምሸት ኣብ ዝሃቦ መግለጺ፣ ሓይልታት ጸጥታ ብዝወሰድዎ ስጉምቲ ካብቶም ዕጡቓት ሓያሎ ሰብኣውን ናይ ንብረትን ክሳራ ከም ዝበጽሐ፣ ኣብ ሓይልታት ጸጥታ ድማ ውሱን ጉድኣት ከም ዝወረደ ተዛሪቡ። ነበርቲ እታ ከተማ ከም ዝሓበርዎ፣ ኣብ መራኸቢታት ሓፋሽ ዝተጋውሐ ስእልታትን ከም ዝረኣይዎን ናይቶም ዕጡቓት እዮም ዝተባህሉ ብዙሓት ሬሳታት ኣብ መገድታት ጋምቤላ ተራእዮም እዮም። ሎሚ ረቡዕ ነበርቲ ጋምቤላ እታ ከተማ ከም ዝተረጋግአትን ኣብ መገዲ ወዲቖም ዝነበሩ ሬሳታት ከም ዝተልዓሉን እዮም ገሊጾም። ኮይኑ ግና ሰሉስ ተዓጽዮም ዝወዓሉ መንግስታዊ ስራሓት፣ ንግዳዊ ንጥፈታትን ካልኦት ምንቅስቓስን ከም ዝጀመሩ እቶም ነበርቲ ሓቢሮም። ካብ ሰሉስ ድሕሪ ሰዓት ጀሚሩ ድምጺ ተኹሲ ደው ከም ዝበለን ካብ ከተማ ውጽእ ኣብ ዝበለሉ ከባቢታት ግና ሓሓሊፉ ተኹሲ ከም ዝስማዕ እውን ገሊጾም። እቶም ዕጡቓት ዝበዝሐ ክፋል ጋምቤላ ተቋጺሮም እንተነበሩ፣ ሓይልታት ጸጥታ ግን ብዝወሰዶ ስጉምቲ ካብታ ከተማ ከውጽኦም ከም ዝኸኣሉ እቶም ነበርቲ ተዛሪቦም። ፕረዚደንት ክልል ጋምቤላ ኣይተ ኦሞድ ኡጁሉ፣ ሓይልታት ጸጥታ እቲ ክልል ብዝወሰድዎ ዝተወሃሃደ መጥቃዕቲ ነታ ከተማ ምሉእ ብምሉእ ክቆጻጸሩ ከም ዝኸኣሉ ገሊጹ። መንግስቲ ኣኽባሪ ናይ ዝበሎን ሸኔ ክብል ናይ ዘውጽኦን ሓይልታት ሰራዊት ናጽነት ኦሮሞ ሓላፊ ህዝባዊ ርክባት ከም ዝኾነ ዝንገር ኦዳ ተርቢ ብትዊተሩ ኣብ ዝዘርግሖ ሓበሬታ፣ ኣብ ከተማ ጋምቤላ ምስ ሰራዊት ናጽነት ጋምቤላ ብምትሕብባር ወተሃደራዊ ወፍሪ ከም ዘካየዱ ኣረጋጊጹ። እዚ መጥቃዕቲ ብዝምልከት መንግስቲ ፌደራል ክሳብ ሕጂ ብዕሊ ዝበሎ ነገር የለን። ክልል ጋምቤላ ንኢትዮጵያ ምስ ደቡብ ሱዳን ዘዳውቦ ኮይኑ፣ ዕጡቓት ከም ዝንቀሳቐስሉ ምስ ዝግለጹ ምዕራብ ኦሮሚያዋን ክልል ቤንሻንጉል ጉሙዝ ዘዋስብ እዩ። ብሕቡራት ሃገራት ዝተመዘዘ ፍሉይ ተኸታሊ ኩነታት ሰብኣዊ መሰላት ኤርትራ ኣብ ዘቕረቦ ዓመታዊ ጸብጻብ ንመደብ ሃገራዊ ኣገልግሎት ምንቃፍ ከም ዘጓሃዮ ኤርትራ ገሊጻ። ኣብ መጋበያ ቤት ምኽሪ ሰብኣዊ መሰላት ሕቡራት ሃገራት ብምቕራብ መግለጺ ዝሃበ ወኪል ኤርትራ ኣምባሳደር ተስፋይ ሚካኤል ገራህቱ፣ ኣብ 2012 ዝጸደቐ መዝነት ናይቲ ፍሉይ ተኸታታሊ ብኣመሪካን ምዕራባውያንን መሻርኽቲ ንኤርትራ ንምስርጣይ ዝዓለመ ክብል ደጊማ ተቃውሞኣ ገሊጻ። መደብ ሃገራዊ ኣገልግሎት ዓንዲ ሕቖ ዓቕሚ ሃገራዊ ምክልኻል ኤርትራ ምዃኑ ዝገለጸ ወኪል ኤርትራ፣ ብዘይ ስግኣት ብሰላም ምንባርን ልኡላውነት ሃገሩ ንምክልኻል ውሕስነት ዝፈጥር ምዃኑ ኣብሪሁ። እቲ ንልዕሊ 20 ዓመት ዝጸደቐ ግዱድ ገደብ ኣልቦ ሃገራዊ ወተሃደራዊ ኣገልግሎት ቀንዲ ምንጩ ምግሃስ መሰላት ምዃኑ ዝገለጸ ጸብጻብ ሕቡራት ሃገራት፣ እቲ ኩነታት ርኡይ ምንቁልቋሉ ከም ዘርኣየ ይሕብር። እቲ ምምሕያሽ ዘይተገብረሉ ገደብ ኣልቦ ሃገራዊ ኣገልግሎት ንኣሽሓት ኣብቲ መንግስቲ ዘካየዶ ስርዓተ ግዱድ ስራሕ ክጽመዱ ኣገዲድዎም ከም ዘሎ እቲ ብሱዳናዊ ፍሉይ ተኸታታሊ ዶክተር ዓብደሰላም ባቢኬር ኣብ ዝሓለፈ ሰሙን ዝወጸ ጸብጻብ ጠቒሱ ነይሩ። ብዓሰርታት ኣሽሓት ዝቑጸሩ ኤርትራውያን መንእሰያት ካብቲ ብዘይ ደሞዝ ወይ ድማ ብኣዝዩ ውሑድ ክፍሊት ዝጸመዶም ኣገልግሎት ንምህዳም ናብ ስደት ይውሕዙ ምጽንሖም ይፍለጥ። እቲ ጸብጻብ መንግስቲ ኤርትራ ንናጽነት ፕረስ፣ ሃይማኖታዊ እምነት ምቋም፣ ማሕበራዊ ሰልፍታትን ምእጋድ፣ ዜጋታት ብዘይ ሕጊ ብዘይፍቀድ ምእሳርን ምስዋርን ይቕጽል ከም ዘሎ ሓቢሩ። ኣብታ ሃገር ንምኽባር መሰላት ዘውሕስ ትሕተ ቅርጽን ግዝኣት ሕግን ከም ዘየለ እውን ጠቒሱ። ወዲ 76 ዓመት ፕረዚደንት ኢሳያስ ኣፈወርቂ ነታ ሃገር ኣብ 1991 ካብ መግዛእቲ ኢትዮጵያ ሓራ ካብ ዘውጽኣ ጀሚሩ ብዘይ ዝኾነ ሃገራዊ ምርጫን ቅዋምን ይመርሓ ምህላዉ ይፍለጥ። ሰብኣዊ መሰላት ኣካል ህንጸት ሃገር ኤርትራ ምዃኑ ዝገለጸ እቲ ወኪል፣ መንግስቲ ንዘለዎ ብድሆታት ሰብኣዊ መሰላት ንምምሕያሽ ይሰርሕ ከም ዘሎ ሓቢሩ። እቲ ፍሉይ ተኸታታሊ ነቲ ምስ ኲናት ትግራይ ዝተሓሓዝ ብኣሜሪካን ሕብረት ኣውሮጳን ኣብ ልዕሊ ኤርትራ ተነቢሩ ዘሎ ዘይሕጋዊ እገዳ ዘይምኹናን እውን ቅቡል ኣይኮነን ክትብል ኤርትራ ነቒፋ። ወኪል ኤርትራ ነቲ ብሓይልታት ኤርትራ ኣብ ትግራይ ተፈጺሙ ዝበሃል ምግሃስ ሰብኣዊ መሰላት ይኹን ምትዕንቓፍ ሰብኣዊ ሓገዝ ምሉእ ብምሉእ ትነጽጎ ክብል እውን ኣብቲ ብሶኒ ዝተኻየደ መጋብያ ናይቲ ቤት ምኽሪ ገሊጹ። ኤርትራ ንኻልኣይ ግዜ ኣባል ናይቲ ቤት ምኽሪ ኮይና ተገልግል ምህላዋ ይፍለጥ። ኩለን ኣባላት ሃገራት መዝነት ናይቲ ፍሉይ ተኸታታሊ ክናዋሕ ዝግበር ንድፊ እማመ ክነጽጎ እውን ኤርትራ ጸዊዓ ኣላ። ን19 ኣዋርሕ ምስ መንግስቲ ኢትዮጵያ ኣብ ኲናት ዝጸንሑ ሓይልታት ትግራይ ብመንጎኝነት ኬንያ ኣብ ዘካየድ ዘተ ከም ዝሳተፉ ኣፍሊጦም። ብመራሒ ትግራይ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል፣ ጸሓፊ ናይ ሕብረት ኣፍሪቃ ፕሬዚደንት ኬንያ ኡሁሩ ኬንያታን ዝርከብዎም መራሕቲ ዝተጻሕፈ ደብዳቤ፣ ሓይልታት ትግራይ ምስ መንግስቲ ኢትዮጵያ ንምዝርራብ ድልዋት ከም ዝኾኑ እዩ ዝገልጽ። ኣብቲ ብመንግስቲ ኬንያ ዝተጸውዐን ዝተዳለወን ዘተ ዝሳተፍ ሓላፍነትን መምርሕን ዝተዋህበ ላዕለዎት ልኡኽ ንምስዳድ ተዳሊና ኣለና። ዶክተር ደብረጽዮን ኣብ ልዕሊ እታ ዘተ እትእንግድ ዘላ ኬንያ መራሒኣን ኡሁሩ ኬንያታ እምነት ከም ዘለዎ ብምሕባር እውን ኣድናቖቱ ገሊጹ። ቀዳማይ ሚኒስትር ኣብይ ኣሕመድ ብወገኑ ትማሊ ንቤት ምኽሪ እታ ሃገር ኣብ ዝሃቦ መግለጺ፣ ኲናት ትግራይ ብሰላማዊ መገዲ ንምፍታሕ ዝከታተልን ዝላዘብን ምኽትል ቀዳማይ ሚኒስትር ደመቀ መኮነን ዝምራሕ ኮሚቴ ቆይሙ ከም ዘሎ ተዛሪቡ ኣሎ። ንሕና ደለይቲ ሰላም ኢና፣ ዘሎ ኣማራጺታት ሰላም ተግባራዊ ክኸውን ድሉዋት ኣለና ኢሉ። ክልቲኦም ተዋጋእቲ ሓይልታት ኣብ ጉዳይ ሰላምን ምዝታይን እወታዊ መግለጺታት ምሃቦም ስዒቡ፣ እቲ ሞት ኣሽሓት፣ ምዝንባላት ሚልዮናትን ዘስዓበ ደማዊ ኲናት ብሰላም ክዛዘም እዩ ዝብል ተስፋ ሂቡ ኣሎ። ኣብ መሰረታዊ መትከላት ሰብኣዊ መሰላት፣ ዲሞክራሲያውን ተሓታትነትን ዝሰረተ ዘተ ሰላም ንምግባር ድልዋት ከም ዝኾኑ ዝሓበረ ዶክተር ደብረጽዮን፣ እቲ ዝርርብ ግሉጽነት ክህልዎ እውን ጸዊዑ ኣሎ። ምስጢራዊ ስምምዕነት ንምክያድ ወይ ድማ መትከላትና ብቁሳዊ ነገራት ንምድርዳር ድልዋት ኣይኮናን ይብል። ብተወሳኺ ትማሊ ንማዕከናት ዜና እቲ ክልል ኣብ ዝሃቦ መግለጺ፣ ቅድሚ ሕጂ ምስ መንግስቲ ኢትዮጵያ ዝኾነ ዓይነት ቀጥታዊ ድርርብ ከም ዘየካየደ ብምግላጽ፣ ምስ ምክያድ ሪፈረንደም ሰራዊት ትግራይ፣ ልኡላውነት ግዝኣት ትግራይን ካልኦት ተተሓሒዙ ዘቖምዎ ቅድመ ኩነትን ሕጂ እውን ከም ዘይቅየር ኣረጋጊጹ። ዶክተር ደብረጽዮን ነቲ ብሓይልታት ትግራይ ኣብ ምዕራብ ትግራይ ዝነበሮም ሕቶ ብከይዲ እናገደፍዎ ክመጹ ከም ዝኽእሉ ዝገልጽ ብፈረንሳዊ ጋዜጠኛ ዝወጽእ ጸብጻብ እውን ሓሶት ክብል ነጺግዎ። ፍሉይ ልኡኽ ሕብረት ኣፍሪቃ ፕሬዚደንት ናይጄርያ ነበር ኦሉሴጉን ኣብ ቀረባ መዓልትታት ናብ መቐለ ተጓዒዙ ምስ መራሕቲ ትግራይ ዝተዛተየ ኮይኑ፣ ዋላ እኳ እቲ ጎንጺ ብሰላማዊ መገዲ ንምፍታሕ ዝካየድ ዘሎ ጻዕሪ ዝደንጉየ እንተኾነ፣ ቀጻሊ ዝኾነ ምዕባለ የርኢ ከም ዘየለዎ ተዛሪቡ ነይሩ። እቲ ፍሉይ ልኡኽ ተቐቢሉ ከም ዘዘራረበ ኣብ ደብዳቤኡ ዝገለጸ ፕሬዚደንት ደብረጽዮን፣ ሕብረት ኣፍሪቃ ነቲ ኲናት ዝፈጸሙ ገበናትን ብዝምልከት ስቕታ መሪጹ ክብል ወቒሱ። እቲ ላዕለዋይ ልኡኽ ንቀዳማይ ሚኒስትር ኢትዮጵያ ዘሎ ቅርበት ህዝብና የስተውዕል ኣይኮነን ክብል ሕጉስ ዘይምዃኑ ኣንፊቱ ኣሎ። ኣብ ርእሲ እዚ ንሰላም ኢልና ተወሳኺ ርሕቐት ንምክያድ ድልዋት ምዃንና ብድኽመትን ስስዐን መትከላቶም ክገድፉ እዮም ዝብል ጉዱይ ርድኢት ከይፈጥር ክብል ኣተሓሲቡ። እቲ ኲናት ብፍላይ ኣብታ ዘይወግዓዊ ዕጽዋ ዘላ ትግራይ ከቢድ ሰብኣዊ ቅልውላው ዘስዓበ ክኸውን እንከሎ፣ ናብ ትግራይ ሰብኣዊ ሓገዝ ምእንቲ ክኣቱ ክልቲኦም ወገናት ኣብ ዝሓለፈ መጋቢት ሰብኣዊ ውዕል ምቁራጽ ተኹሲ ምግባሮም ይዝከር እዩ። እንተኾነ፣ ዋላ እኳ ክልቲኦም ተዋጋእቲ ሓይልታት ንሰላማዊ ረድኤት ክብሉ ግጭት ደው ብምባል እንተተሰማምዑ፣ እቲ ዝዕደል ረድኤት ኣብ ሰሜን ኢትዮጵያ ንዘለዉ ተጸበይቲ ዛጊት ብእኹል መጠን ክበጽሕ ኣይከኣለን። ጠንቂ እዚ ድማ ህወሓትን መንግስቲ ፌደራልን ንሓድሕዶም ክካሰሱ ጸኒሖም እዮም። ኣብ ቀረባ ሰሙናት ግን እቲ ናብ ክልል ዝኣቱ ሰብኣዊ ሓገዝ ርኡይ ምምሕያሽ ከም ዘርኣየ ጸሓፊ ሚኒስትር ወጻኢ ጉዳያት ኣመሪካ ኣንቶኒ ብሊንከን ኣብ ዝሓለፈ ሰሙን ገሊጹ እዩ። ክቡራት ተኸታተልትና፣ ንሎሚ ዝበልናዮ ዛዕባ ነዚ ይመስል። ክሳብ ብኻልእ ንራኸብ፣ ስለ ምክትታልኩም ነመስግን። ሰላም።